እንታይ ኢና ንሰምዕ ኣለና? እንታይ ኢና ንሰምዕ ኣለና? ሞኒካ ኣረጊት ሰበይቲ ኢኺ፣ ጓልኪ እለይ ምሳይ ከይትዛረቢ። ኣነ ወዲ ወድኺ እየ፣ ምንኣስ እታ ጓልኪ እየ። ምሳይ ምንም ዘዛረብ የብልክን። ዮ። ሰላም ሰላም ጋይስ። ዮ ዮ። ብሰላም ወፂ። I am coming back, man. Yeah. ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ ናተይ ሕሸኪ ኣነ ሕሸኪ ብኸመም ከም ብጻዕዳው ስና ከማዕሪባ ናይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንርኢና ሰናይ ምክትታል። ሰላማት፣ ሰላም ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣብዛ ሎማዓንቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢና ማለት እዩ። እስካዕ ቪድዮ ክትውዳእ ላይክ ጌርኩም ጀምርዋ። ንኸላ መደብና። ንሰባት ከሐጉስሲ ነብሰይ ጠፊኣትኒ። ነብሰይ ምስ ረኸብኳኸ እቶም ሰባት ጠፊኦምኒ እያ ትብል። ሰባት መዓስ ድዮም ዝጸልኡኻ? ገዛእ ርእስኻ ክትከውን ምስ ጀመርካ። እመኑኻ ሓደ ማለት እዩ። እንከለኻ ብህይወት ሰብ ተጸሊእካኸ? It's okay, it's life። ምኽንያቱ ሰባት ተጸሊኦምኻ እኮ ምስክር ብህይወት ከም ዘለኻ እኮ እዩ። እንተለኻ ብህይወት እኮ እዩ ሰብ ዝጸልኣካን ዝፈትወካን። It's life እኮ። ሰብ መዓስ እዩ ዝፈትወካ? ኩሉ ሰብ ምስ ሞትካ ጥራይ እዩ ዝፈትወካ። ተሞይትካ ወላ እቲ ቁልሕ ኢልካ ዘይፈልጥ ከምዚ እኮ እዩ ነይሩ፣ ከምዚ ሓሳብ ነይሩ፣ ብሩኽ እኮ እዩ ገለገለ። እንተሞይትካ ኩሉ ዝፈትወካ፣ ከለኻ ተጸሊእካ ሰብ ከኣ ምስ እንታይ ኢሉ? ተመርዖ። እሞኸ? ሕራይ ኢለዮ። ኣቦይ ነቦኣ ሓቲትዎ። ኣቦኣ ንዓኣ ሓቲትዋ። እሳ ነቦኣ ሕራይ ኢላቶ። ኣቦኣ ነቦይ ነጊርዎ። ኣቦይ ንዓይ ነጊርኒ። ከመይ እያ እታ ጉዳይ ብሰንሰለት እያ ከምዚኣ ድያ ትኸይድ፣ ከመይ እያ ክትምለስ? እንታይ ትዛረብ ኣለኻ? እስኪ ክሓተኪ ከሎስ ኣቦኽስ እንታይ ኢልክዮ እስኪ ንገርኒ። ግዜ ክበልዓሉ ደለኹ። ቀልጢፈ ሕራይ ኢለ። ሓንሳብ ዶ ደገ ክረኽበካ? ቢልዋቂዕ ድያ? ቢልዋቂዕ ድያ? እንታይ ፈሊጠ ኢለካ፣ ካብ ንላለ እኮ ራብዕ ተጌርና ኢለካ። ካብ ሶኒ ክሳብ ረቡዕሲ ጽቡቕ ነይሩ። ዋ፣ እሞ ስማዕ እባ ክነግረካ። ዋ፣ ቁሩብከ ደሓን ድያ? ጥዕይቲ ድያ? ኖ፣ ጥዕይቲ ደኣ፣ ጥዕይቲ እንድያ፣ ግን እንታይ ኮይኑ ዝስምዓኒ መሲልካ? ደሓን እያ፣ ከምዚ ካብ ብንእሽትኣ ሰብ ዘዝዕለላ፣ ዘዝዕለላ፣ ሽዑ ኣይኮነትን ትስሕቆ። ስቕ ኢላ ኣብ መናድቕ ልባ፣ ኣብ መናድቕ ልባ፣ ኣብ መናድቕ ልባ ምሽ ተቐምጦ፣ ከምዚ ኣጋጣሚ ክትረክብ ከላ ትፍርሽሖ። ከምዚ ተዝርቖ ማለት እዩ። ይግንፍላ እኮ ደላ ሕጂ ትስሕቕ ኣይኮነትን ደላ። ተዝርቕ ማለት ድዩ? ግንፋለ። ተፈርሺሕዋ እኮ እዩ እምበር ከም ዝስሕቕ ደኣ ኣሎ። ክስታይ ንግበር፣ ክስታይ ንግበር። ኩሉ ነገር ጽቡቕ እዩ፣ እቲ መደብ ተሰኻኺዕልና ደሎ። ሕጂ ከምዚ ኢልካ ኸዓ ኣይከውንን እዩ። ኣይከውንን እዩ። ሕጂ መርዓት ንቀይር። ኣቤት፣ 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 ኣቤት። መርዓት ንቀይራ። መርዓት ክንቅይር? እንታይ ደኣ ክንገብር? ተዛረቦ ዘለኻ ይርዳእካ ኣሎ ድዩ? መርዓት ክቕይር? ምስ መን ደኣ ክምርዖ? ስማዕ እባ ክነግረካ። እታ ገለ ክሰምዕ። ከምዚ ኢላ ደኣ እሞ ከመይ ጌርና ሒዝና ኣብቲ ስማዕ እባ። እሞ መርዓት ክቕይር እንታይ ኢኻ ክትገብር ደሊኻ? ደሓን ጓል ከምጸልካ እየ ባዕለይ። ተማወት። ሰልዲ እንዲ ደልድለካ ተማወት። ተማወት። የሐጉሰኒ። ተማወት። ተኽብላ፣ ተኽብላ፣ ብቻ። ስማዕኒ፣ መሪር ሕማም ካብ ሞትን ይሓልፍ። ኪድ ተኩሳ፣ ተኩሳ። ተኽብላ፣ እንታይ? ንዩትዩብ ዝኸውን ገጽ የብልክን በላ። ኪድ ኣጆኻ፣ ኣጆኻ፣ ኣጆኻ። ጓል 3 ዓመት እንከላ ኣቦኣን ኣዲኣን ስለ ዝተፈላለዩ ብዘይ ኣቦን ብዘይ ኣደን ብዘይ ኣሕዋትን በይና ምስ ቤተሰብ ተነጺላ እያ ክትዓቢ ጀሚራ። ናይ ትምህርቲ ውጽኢት ጽቡቕ ክተምጽእ እንከላ ሓጎሳ ኣብ ጎድና ኮይኑ ዝካፈል ሰብ ትስእን ምንባራን ከም ተስተማስልን ናይ ንእስነት ግዜኣ ትዝክሮ። ኣብቲ ዝጎበዘትሉ ግዜ ድማ ካብ ጽምዋ ንኽትድሕን ኣብ ጫት ኮነ ሽጋራ ካልእ ወልፍታት ተኣሊኻ ህይወታ ክትመርሕ ጀሚራ። ምኽንያቱ በይና እያ እትቕመጥ ነይራ። መወዳእትኡ እስከ ነደይ ክረኽባ ብምባል ብፌስቡክ ፈታትሻ ብሰብ ጌራ ነታ ኣብ ኣሜሪካ እትቕመጥ ኣዲኣ ምስ ረኸበታ፣ እታ ኣደ ድማ ዕጥጥ ከይበላ ነዚ ክትብሉ ድኹም ደዊልኩምለይ? ኣነ ኸኣ ንኻልእ ቁም ነገር መሲልኒ ብምባል ከም ዝዓጸወታ፣ እዛ መንእሰይ ተስፋ ከም ዝቖረጸት፣ ከም ሕስርቲ ነብሳ ከም ዝተናዕቀት ከም ዝሓሰበት፣ ዝያዳ መሊሳ ድማ ኣብ ወልፍታት ከም ዝኣተወት እንዳነበዐት ታሪኻ ተዘንቱ። ሓደ መዓልቲ ግን ኣምላኽ ረዲእዋ፣ ሰብ ምዃና፣ ክብርቲ ምዃና ተረዲእዋ፣ ካብቲ ወልፍታት ወጺኣ፣ ኣብዚ ሕጂ ግዜ ናብ ኣምላኽ ዝያዳ ቀሪባ፣ ኣቦኣ ይቕሬታ ሓቲትዋ፣ ምስ ኣቦኣ ተዓሪቓ። ምስ ኣዲኣ ግን ሮማይ ዝምድና ከም ዝተበተኸ፣ ምናልባት ክትረኽባ ዕድል እንተ እትረክብ ግን ስለምንታይ፣ ንምንታይ ከምኡ ጌርኪ ኢላ ክትሓታ ከም ትደሊ፣ እቲ መልሲ ክትሰምዖ ከም ትደሊ እውን ሓቢራ። እዛ ጓል መን ምዃና ዘኪርኩማ እትኾኑ ኢኹም። በዛ ትርእይዋ ዘለኹም ቪድዮ ናይ ምዝካር ተኽእሎኹም ልዕል እንተኾይኑ ኣቕሪበያ ነይረ ማለት እዩ። ብዝኾነ ካብዚ ቪድዮ እንታይ ኢና ክንምሃር ንኽእል ተደኣ ኢልኩምኒ፣ ሰባት ምዃንና፣ ክቡራት ምዃንና፣ ትፈልጦ ሰብ፣ ትኣምኖ ሰብ፣ ብጣዕሚ እትግደሰሉ ሰብ ይጠልመካ እሞ ዋጋ ከም ዘይብልካ ኮይኑ ይስምዓካ። ብዓብዩ ኣካል ስድራ ቤትካ ከማን ጠሊሞምካስ ዋጋ ከም ዘለካ፣ ንስኻ ሰብ ምዃንካ፣ ነቲ ሰብ ዘይብሉ እግዚኣብሄር ኣለዎ ከም ዝበሃል ድማ እግዚኣብሄር ከም ዘለካ፣ እስኻ በቃ ሰብ፣ ክቡር ሰብ፣ ወዲ ሰብ ምዃንካ ክትፈልጥ ከም ዘለካ ክሕብር ደሊ። ነብሳ ክተጥፍእ ፈቲና ከም ዝነበረት እውን ገሊጻ ኣላ ኣብቲ ኢንተርቪው። ኣብዛ መልእኽቲ ከሕልፋ ደሊ ግን በቃ ንሕና ሰባት ኢና፣ ክቡራት ኢና፣ ማንም ሰብ ይንዓቐና፣ ይግፋዓና፣ ዋጋ ዘለና ሰባት ምዃንና ግን ክንርስዕ የብልናን። ህይወትና ክነመሓይሽ፣ ኣብ ዝለዓለ ደረጃ ክንበጽሕ ክንጽዕር ከም ዘለና ክሕልፍ ደሊ። ላይክ ኣይትረስዑ፣ ሸር ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ነቲ ከተጥፍእዎ ትሓስቡ ዘለኹም፣ ብኣውራጃን ገለን ጸሊእኩሞ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ትዛረቡ ከለኹም ሲ ንወረዳኹም ዲኹም ትብልዎ ዘለኹም? ወይስ ንኣውራጃኹም ድዩ? ወይስ ንመን ኢኹም ከምኡ ትብሉ? ብዓሌት እንዳተቃጣቀጥካ ንባዕልኻ ንህዝቢ ሓራ ክተውፅኦ ኣይትኽእልን ኢኻ። ንባዕልኻ ባርያ ዝተባሃልካዮ ትደግም፣ ብባርነት ዝጠስጠስካ ጥስጥስ ንመን ኢኻ ሓራ ክተውፅኦ? እስኻስ ንመን ኢኻ ባርያ ኢልካ ነየናይ ህዝቢ ኢኹም ሓራ ክተውፅኦ? ህዝቢ ኤርትራ ሓራ ክነውፅኦ ካበይ ከተውፅኦ? ንባዕልኻ ሓራ ዘይወፃኻ ኣተሓሳስባኻ እኮ ኑል ዜሮ እኮ እዩ። ዜሮ ማይናስ ዜሮ እኮ እዩ ኣተሓሳስባኻ። የእምሮኻ በግባቡ ዘይሰርሕሲ ንህዝቢ ኤርትራ ሓራ ከነውፅኦ። ኣብ ደገ ዘሎ ሰብ ሓራ ይውፃኻ ይትረፍ ንነብስኻ። ንነብስኻ ሓራ ኣውፂኻ ዲኻ? ተመሪሕካ፣ ተፀፊዕካ፣ ተገሲምካ እንዲኻ ትኸይድ ግዲ። ንባዕልኻ ንሰባት ብምዕማፅ ዲግሪ ሰቒልካስ ንህዝቢ ኤርትራ ሓራ ክተውፅኦ፣ ንህዝቢ ኤርትራ ሓራ ዘይኮንካ ክተውፅኦ፣ ክትብለፀሉ እንተኽኢልካ ስልጣን ክትሕዝ እሱ ኢኻ ደሊኻ። ህዝቢ ኤርትራ ኻ ገጢምካ ኣይንደልየካን ኢልካ። ኣብዚ ሰላም ዘይገበርካ፣ ኣብ ኤሮጳ ኣብ ክውንነት፣ ኤሮጳ ክውንነት ኣሎ። ኣብዚ ሰብ ተረጋጊጹ ይሓልፍ ኣሎ። ብኣውራጃ ሓዳር ክትብትን እንዳወዓልካ፣ ሓንቲ ጓል ናብ ናይጀርያ ምስ ከደት፣ ጓል ኣውራጃና ድያ ኣይኮነትን ኢልካ ክትዛረብ ትውዕል በድንሲ፣ ንህዝቢ ኤርትራ ሓራ ከተውጽኦ ኣይትሓፍርን ቁሩብ? ንመን ኢኻ ሓራ ከተውጽኦ? ንህዝቢ ኤርትራ? በውራጃ ሰብ ተፋትሕ ፋልሶ። ኣብ ደገ እኮ ክንደይ ሓዳር እኮ ኢኹም በቲንኩማ። እ? ብሰንክኹም ምስኪን ህዝቢ ክንዋሳ። ሞኒካ ኣረጊት ሰበይቲ ኢኺ፣ ጓልኪ እለይ ምሳይ ከይትዛረቢ። ኣነ ወዲ ወድኺ እየ፣ ምንኣስ እታ ጓልኪ እየ። ምሳይ ምንም ዘዛረብ የብልክን። ክኸይዶ ክሱሰካ ገለ፣ ንመን ኢኻ ክትልኹስስ ንስኺ? ንመን ክትልኹስሲ? ሓንቲ ሃንቀላ ዋሕድስ ንስኺ ንመን ኢኺ ክትልኹስሲ? ንመን? ጓልኪ ብስነ ስርዓት ጌርኪ ቀፂዕኺ ክተንብሪ ዘይትኽእል፣ ንስኺ ጓልኪ ክትኣሊ ዘይትኽእል፣ ኣብ ገዛኺ ንሰሙን ክትሓድር ዘይትኽእል ንጓልክስ ንዓይ ክትልኹስሲ? ኣነ እኮ ኣንደሬጅ እናሃለኹ ባሕርን ሰሃራን ሰጊረ መፂአ ህይወተይ ተቓሊሰ ናብራይ ክኢለ ናብራ ስድራይ ዝኽእል ሰብ እኮ እየ። ምሽ ከማኺ ዘልዛል ህዝብን ዓሌትን ዓድን ከዋርድን ክፀርፍን ዝውዕል መሲልኪ? ምስ በዓል ንስኹም ቀሪብና ኢና ቅድሚ ሕጂ እውን ምሱልን ዘይምሱልን ናትኩም እንዳረኣና ኢና ተበላሽና ነርና። ንህዝቢ ኤርትራ ንኸዓ እንደሞ ከርእየካ ኤርትራ። ህዝቢ ኤርትራ እንታይ ጌርና ክንኸኣል? ምስ ህዝቢ እንታይ ዘራኽብ ኣለና? ነብስኹም መሲልኩም ኪዱ። ኣነ ከዓ ፅምዶ ኣይድግፍን ተበልኩ ንነብሰይ መሲለ እየ ዝኸይድ። ኣነ ፅምዶ ኣይድግፍን፣ ኣነ ኣሌክስ እየ ዝድግፍ። ኣነ ኣሌክስ፣ ኣነ ፅምዶ ኣይድግፍን ተይለ ኣይድግፍን። ሞኒካ ኢለ ተፃሪፈ ንሞኒካ እዩ፣ ንህዝቢ ኤርትራ ኣይኮነን። ፊልሞን ኢለ ተፃሪፈ ንፊልሞን እዩ፣ ንህዝቢ ኤርትራ ኣይኮነን። ካበይ ናበይ ኢኹም ተላግዕዎ እቲ ዘረባ? ንዓይ ኣብዚ ኣነ ክነግረኩም ኣብ ሶሻል ሚድያ እዚ ንዓይ ዳውን ክገብረኒ ዝኽእል ሰብ የለን። ማንም ሰብ ዳውን ክገብረኒ ኣይክእልን። ንዓይ ማንም 2 ዓመት ሙሉእ ርኢናኩም ኢና፣ ላሕ ኢልኩም ኢኹም። ዘይገበርኩሞ የለን፣ ዘይገበርኩሞ፣ ዘይተዛረብኩሞ፣ ዘይሰራሕኩሞ የለን። ኢቭን እስካብ ይቀተል መኪና ገይሩ ይረገፅ ይረሸን፣ ኣብ ዘለዎ ከይደ ቀትሎ እየ፣ ኣብ ዘለዎ ከይደ ክርሽኖ እየ፣ ክገጭዎ እየ መኪና ገይረ ዘይበልኩሞ የለን። ኩሉ ርኢናዮ ኢና። ዋላ ሓንቲ ዝገበርኩማ ነገር የለን። እኒሄ ሜዳ እኒሄ ፈረስ። ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ? ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እንዲኹም እቶም ደቀይ ኣብ ማዕዶ ሰፊርኩም፣ ምስ መን ኮይነ እየ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን፣ ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምጽኦ ኣለኒ? ይርድኣኒ እዩ፣ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ፣ እሞ ኣውደ ኣመት ምድርስ ኣብ ገዛ ተጨቢጥካ ትሕልፎ ኣለኻ? ኦይ፣ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን፣ ክፉእኹም ኣይስማዕ። ጽኑዕ የርግጽኩም። ስለዚ ክንጥንቀቕ ዝግብኣና ለውጢ እንተደሊኻ፣ እቲ ትደልዮ ንንእሽተይ ኣእምሮ ዘለዎም ሰብ ኣይትንገሮም። ዘይከውን መን ጀሚርዎ? እባ፣ ክትፈሽል ኢኻ፣ ክትከስር ኢኻ፣ ክትጋገ ኢኻ፣ ክትወድቕ ኢኻ እዮም ዝብሉኻ። እሞ ዓቢ ሓሳባት እንተለካ፣ ንንእሽተይ ኣእምሮ ዘለዎ ሰብ ኣይተካፍሎ። ኣነ ንባዕለይ እዚ ዘይምፍላጠይ ኣብ ህይወተይ ተጎዲኤ እየ። ከምዚ ክገብር ደልየ ኢለ ነግሮ። ኣይከውንን'ዩ ኢሉ ተስፋ ዘቑርጽ ክትረክብ ስለ ዝኽእል፣ ብዝያዳ ግን ክትገብሮ ዝግብኣካ እንታይ እዩ? የማናይቲ ኣእምሮ ስምዒታዊት እያ፣ ጸጋመይቲ ከኣ ጭቡጥ እያ ትደሊ። እቲ ለውጢ ክትገብሮ ትደሊ ዘለኻ እንታይ እየ ደልየ ቅድም? ንምንታይ እየ ደልየ? ነቲ ዝደልዮ ዘለኹኸ ዘኽፍለኒ ዋጋ ዓቕመይ ኣለኒ ድዩ? ብድሕሪ እዚ ኩሉ ኸ ትጽቢታተይ እንታይ እዩ? ዳሕራይ ኣብ ስጉምቲ ኺድ። እዚ ግን ኣብ መንጎ የማንን ኣእምሮን ዘሎ ከተመዛዝኖ ክትክእል ኣለካ። ድገማ። ኣብዚኣ ዋላ ኣብዛ ምድሪ ንጺፈ ክድቅስ። ኤማ፣ ኣነ እኮ በዓልቲ ሓዳር እየ። ንሱ ደኣ ፍልጥ፣ ግን ተሸጊረ ኮይነ። ዋላ ደኣ ተሸገር እምበር ኣብዚኣስ ኣበይ ኢኻ ክትድቅስ? እዛ ዓራት ሓንቲ እያ። ኣቲ ሊዲ ሓፍተይ፣ ዋላ ብእግሪ ድቅስ። ኣበይ? ኣብዛ ዓራት ምሳይ ክትድቅስ? በል ሰሚዐልካ ኣለኹ፣ ሰላሕ ኢልካ ትወጸለይ። ውጸለይ። በጃኺ፣ ብማርያም። ኣታ ስለ ሚካኤል ኢለካ ውጸለይ፣ ውጸለይ። ዋ፣ ኣነ እኮ ወዲ ገዛውቲ ኢለ ኣብ ገዛ ኣእትየካ። ተላኢኽካ ዲኻ? ኪድ ደኣ ዝሓወይ፣ ብሰንክኻ ሓዳረይ ከይብተን። ውጸለይ። ኣቲ ሊዲ ሓፍተይ፣ ወላ ሓንቲ እኮ ኣይገብርኒ። ኣታ እሱ ደኣ መን ከኽብረካ? ንዓ ጥራይ ውጻእ፣ ውጻእ። ደፋር። ኣቲ ሊዲ ሓፍተይ በጃኺ ይትጨክኒ። ኣታ ትወጽእ ዲኻ ኣይትወጽእን ኢኻ? ውጸለይ እየ ድብለካ ዘለኹ፣ ውጸለይ። ኣቲ ሊዲ ሓፍተይ በጃኺ ይትጨክኒ። ውጸለይ። ሰምዕ ዲኻ? ውጸለይ እኮ እየ ድብለካ ዘለኹ። ውጻእ። ውይ፣ ኣታ ውጸለይ። ኣቲ ሊዲ ጓል ሹቕ ኣይኮንክን ዲኺ? ናይ ጓል ሹቕ ንስኻ ኣይኮንካን ክትነግረኒ ሓራይ። ኪድ፣ ውጸለይ። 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 ኣቲ ሊዲ በጃኺ ውጸለይ፣ ውጸለይ። ውጸለይ። እማ፣ ጉዳይ ረኺበ ጓለይ ማለት? ደፋር። ባዕልኻ ዶ ትዋረድ ኢኻ ጓለይ? እዚኦም ከምዚኦም ኣብ ገዛኻ ዘይምእታው። ሽግር። መን? ኣነ። ዋ፣ ኣታ ትሰምዕ ዲኻ? ኣውፅና። ዋ፣ ትሰምዕ ዲኻ? ገለ ፋካ በርዒልና ዋላ ሆቴል ክንዱ። ኣብ ጽናሕ ሕራይ። እንካ። ድሕሪ እዚ ሕጂ ኣብዛ ገዛይ ገጽካ ከይትመጽእ ሎቕማጽ። ኣቲ ሊዱ፣ እዛ ቸንተ ደኣ እሞ እንታይ ኣይፈልጥን። ዋይ፣ ኣታ ኺደለይ፣ ኪድ፣ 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 ዋ። ሽግር ረኺበ። ናፍቖት ማራ በርቲዕኒ። ኣብ መተርኣሰይ ኮይነ እኮ እየ ክበኪ ውዒለ። ሄረይ፣ ንምንታይ ትበኺ? ኣነ እኮ ክስሕቂ ከለኺ እምበር ፈጺመ ክትበኺ ክርእየኪ ኣይደልን እየ ፍቕረይ። ኣታ ፍቕረይ፣ ኩሉ እኮ እዩ ዝረኣየኒ ዘሎ። ኣነ ብድሕሬኻ ፈጺመ፣ ፈጺመ ኣይክእሎን እየ። ክንፈላለ እኮ ቀሪብና። ኣነ ብድሕሬኻ ፈጺመ ኣይክእሎን እየ። ካባኻ ተፈልየ ምንባር ኣይክእሎን እየ። ሄረይ፣ ክብደት ምፍልላይ ይርደኣኒ እዩ። ኣነ እውን ኣብ ውሽጠይ ገይረዮ ኮይነ እምበር፣ ብምፍልላይና ዘይፈራሕኩ ኣይኮንኩን። ሕጂ ግን ከምቲ ዝበልኩኺ፣ ከም ንራኸብ ኣሚንና ንቀበሎ። ሎማዓንቲ ኣብ ገዛ ከለኹ ምስ ናፈቕኩኻስ፣ ዓቕለይ ጽብብ ጽብብ ምስ በለኒ ክልተ ግዜ እኮ እየ ሻወር ገይረ። ግን በቃ ምፍኳስ ኣብዩኒ። ኣነኸ ሙሉእ መዓልቲ ክዝክረኪ ውዒለ። ንሓንቲ ደቂቕ ወላ እኮ ካብ ርእሰይ ኣየውጻእኩን ፍቕረይ። ደሓር ሽዑ ቁሩብ ተይተሓሸኒ ለብቲ ከባቢ ገዛውትና ወክ ወጺኤሲ፣ ግን ክንዲ ዝሕሸኒ ስቕ ኢሉ ገደኒ። እቲ ምሳኻ ወክ ዝወጽኦ ዝነበርኩ ይረኣየኒ በቃ። ዓቕለይ ጽብብ ጽብብ ኢሉኒ። ኣንታ ኣነ ክፍቲ ድኳንና ዘዝኣተወ ሰብ ስኽ ኮንኩ እኮ እየ ክስመኒ ኢልኪ። በቃ ስኢለ ክሕዞ ደሊ ኣብ ቅድሚ ኣምላኽ። ደሓር ማራ ናፍቖት ምስ በርትዓኒ ደኣ ንድኳን ኮንኩ እየ ክመጽእ ሓሲበ። እሞ ደይትመጺ ነበርኪ? ደሓር ከኣ መዕለልና፣ ናፍቖት ንፈኾሰልና ከማን ነይሩ እቲ ፍቕሪ። ርሒቓትኪ ምሽ? እንታይ ክርሕቀኒ ደኣ? ሲስተርኪ ከይትጸንሓኒ እምበር ተሰኪፈ። እቦይ! ኣንቲ ምሳይ እንድያ ውዒላ ክረስዕ እየ ከኣ እምበር። ክንደይ ዕጉምግም ምበለት ነይራ። ዓርኪ ሒዝካ ዶ ገለ ዶ ክትብል መዓት እንድያ። ማራ እያ ተካብዲ ሲስተረይ። ውይ፣ ኣነስ በዚ ተዕልለኒ ሓፍትኻ ክተፍርሓኒ መዓት እያ። ከምዚ ሓያል ገለ ኮይና እያ ትስምዓኒ። ኦይ! ሓያል ተበልኹኸ። ነብሪ እምበር። ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ ብኣልማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለይ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። እምባእ፣ እንዳ ጸብሒ ክጥዕም ኣነ እየ ሰሪዓ ጥራይ ከይትብልኒ። መን ደኣ ክሰርሖ ደሊኻ? እየ፣ መን ደኣ ክሰርሖ ደሊኻ? ዋ፣ እሞ ሓንቲ ክንባ ትዛረበኒ? መግቢ ናይ ሳብሪና እዩ መዓረይ፣ ጥዒምካ ኣይትፈልጥን ኢኻ ምሽ? ንመጀመርያ ግዜ ሎማዓንቲ። ቀላል ጓል ጌርካ ኢኻ ትሓስበኒ ኔርካ ምሽ? ገሪምና እኮ። እንታይ ትገረም? ቀላል መሲላትካ እዛ ሓፍተይ? ገና ገና ካልእ ከተርእየካ እያ። ኣብዚኣ ዘላ መዳመቒት ከኣ። እሂ፣ ሓቂ ትዛረብ ድዩ? መን ደው ኢሉልካ? ካብ ማሕዛ ናይ ደገ ድወለኒ። ሓዋላ ከይኮን። ተቐበላ እስከ። ሃሎ? ኣቤል ዶ ትኸውን? ኦ፣ ኣቤል እየ። ቴሌፎንካ ካብ ማማ ትዕበ እየ ኣምፂአ። ካብ መን ኢልካ? ካብ ማማ ትዕበ፣ ኣዲኣን ሲልቫና። ማማ ትዕበ ንዓይ ሓትነይ እያ። ንዝኾነ ይኸውን ኢላ ቴሌፎንካ ሂባትኒ። ጽቡቕ፣ ሓራ፣ እንታይ ክእዘዝ? ቀንዲ ቀራቢየን ንበዓል ሲልቫና ንስኻ ኢኻ። ደሓን ኣይኮንካን ዲኻ? ማማ ትዕበ ደሓን ኣይኮነትን ድያ? ሰብኣይ ኢኻ፣ ዝሓሽካ ከተርድአን ትኽእል ኢኻ ኢለ እየ። እወ፣ ኣይተረዳእኳን ግን። ሓትነይ ትዕበ ዓሪፋ ኣላ። እ? በጃኻ ኣቤል። ሓዋላ ምሽ? ሓዋላስ ኣይመስልን እዩ። ይህ ኣቢ፣ መን ደው ኢሉ? ሓዋላ ኣይኮነን። እንታይ ደኣ? ዘመድ እዩ። ኣቢ፣ ማማ እንተይ ኮይና ድያ? በጃኻ ሕማቕ ከይተስምዓና። ኣቤል ሰምዓኒ። ነብሰይ ነጊርኒ ነይሩ እንድዩ። ዋ! ኣቤል ማማ እንተኾይና ንገረና። ማማ እንተኾይና ድያ ኣቤል? ኣቤል ሰምዓኒ። ማማ እንተኾይና ድያ? ኣቤል። ኣቤል ስምዓና። ኢሎምኻ። ኣቤል በጃኻ ንገረና። ማማ እንተኾይና በጃኻ። ሰብኣይ ካሊእ ጓል ተለሚዱ ዘርእየን ባህርያት ንገርኒ። ከንፈርካ ይስዕምን ይብለካ። ባህልና ይበሃልና እንተ ሓፍተይ። እ? ከንፈርካ ይስዕምን ይብለካ። ምሳኻ ይድቅስን ይብለካ። ምሳኻ ይድቅስን ይብለካ። ዝሰራሕካዮ ፀብሒ እውን ኣይጥዕምን ይብለካ። እንታይ መዓት ሓወይ፣ ብሽኙ ኛበይ ገጫ እያ ትኸድኛ እዛ ዓዲ። ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? ንወዲ ክትህቦ ትኽእል ማለት ግንባራ፣ ንሱ ንኽስዕማስ ዕድል ትህቦ ኣላ። ማለት፣ ምኽንያቱም ግንባር ምስዓምስ ኣብ ህይወተይ ብጣዕሚ ዝደልዮ ንዓይ ዝጠቅመኒ ኢላ ስለ ትሓስብ ግንባር ንኽስዕማ ትፈቕደሉ እያ። እንታይ ማለቶም እዩ? እዙይስ ሞደሻ ድዩ? ቡንታ ድዩ? ሓንቲ ጓል ማለት እዩ ሰብኣያ ገዲፋ ናብ ካሊእ ሰብኣይ ትኸድስ እንታይ እዩ ምኽንያታ ትብል? ማለታ እዚኣ ካብ ሰብኣያ ውጪ ክትወፅእ ከላ ብኸመይ ዝብሎ እንታይ ይብለካ፣ ኣብቲ ሰብኣያስ ግቡእ ኣይትረክብን ዘላ እዩ ዝብል። እንታይ? ዝኾነ ይኹን ዋላ ካብ ቅርሺ ዋላ ካብ ዓራት ኩሉ ነገርስ ካብ ሰብኣያስ ሙሉእ ኣይትረክብን ዘላ ማለት እዩ። ኣታ ኣለኹም ዶ ጎረቤት ኣታ? ቀንዲ መበገሲ ናይዚ ግፋ ኣብዚ ዓመት'ዚ ከምቲ እንዳሰማዕናዮ ዝነበርና ጉዳይ ቀይሕ ባሕሪ እዩ። እዚ ጉዳይ እዚ ካብ ዝለዓል ጀሚሩ ዓብዪ ዝኾነ ጸቕጢ ኣብ ልዕሊ ኤርትራውያን ክበጽሕ ጀሚሩ እዩ። ሕጂ ድማ ኣብዚ ሰሙን እዚ ዝስማዕ ዘሎ እኒ በዓል ስነ ጥበባዊት ኣድያም ስብሓቱን ካልኦት ንዓኣ መሰልቲ ኤርትራውያን ግን ድማ ኣብ ሚድያ ዘይፍለጡ ግን ድማ ኣብ ስራሕ ብጣዕሚ ዓብዪ ትካል ዘለዎም ኤርትራውያን ምስኣ ብሓባር ተኣሲሮም ተወሲዶም እዩ ዝበሃል ዘሎ። ሕጂ ከምቲ ኩላትና ንፈልጦ ኣድያም ናይ ፋሽን ወይ ድማ ናይ ክዳን ዲዛይን ትካል ኣለዋ። ኣብዚ ትካል እዚኣ እናሰርሐት ናብራኣ ትመርሕ፣ ደቃ ትመርሕ ማለት እዩ። ስለዚ ሕጂ እቲ ተሰሚዑ ዘሎ ሓበሬታ ካብቲ እትሰርሐሉ ህንፃ እዮም ፖላይስ መፂኦም ወሲዶማ። ልክዕ ኣብ ስክሪን ኣብቲ ፎቶ ከም ዝረኣኹሞ። ከም ዝሰማዕኩሞ ተኸታተልተይ ኣድያም ስብሓቱ ኣብ ኣዲስ ኣበባ ተኣሲራ እንዳበልና እዩ ዝርከብ። ከምኡ እውን እቲ ሓበሬታ እዚ ንመጀመርያ ግዜ ኣይኮነን ዝበፅሐና ዘሎ፣ ግን ብዙሓት ሰባት እውን ኣድያም ስብሓቱ ኣብ ኡጋንዳ እያ ዘላ፣ እቲ ዘረባ እዚ፣ እቲ ሓበሬታ እዚ ሓሶት እዩ እንዳበሉ እዮም። ግን ንሕና እውን እቲ ዝተባሃለ ኢና ነቕርበልኩም ዘለና። ክኸውን ከይኸውን ይኽእል እዩ። ንሕና እውን ንኣድያም ዘሎ ነገር እንዳምፃና ክንሕብረኩም ኢና። ኩለና ንኣድያም ፅቡቕ ንክገጥማ ንፀልየላ። ከምኡ እውን ንስኹም እውን ሓደሽቲ ሓበሬታ ተሃልዩ ስደዱልና ኢኹም። የቐንየለይ። ኦፋራይ። ቆፋራይ ኦፊርካ እተ፣ በሊዕኻ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ልኽሳድና፣ ጣይታ ልኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናይ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እሺ፣ ክቡራን ክቡራን ተኸታተልተይ፣ ናይ ሎማዓንቲ መደባትና እቶም ቪድዮታት እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ወይም ከስተኻኽል ኣለካ ትብሎ ነገር ተሃልዩ ኮመንት ጽሑፍለይ። እስካብ ቀጻሊ ንራኸብ። I love you. Peace out.